سلام تعنا هبلي ناي صنعات يوتيوب تعزبتي خمي لخاتكم انا እግዚአብሔር ይመስገን ሰላምየ ሰላም ትኮኑ ካብ ልበይና ተመንኹ لما አንተ ድማ ገዛር እስኻ ሓደ ክጥንቅቀሉ ዘለካ ነገር ጠባይ ካነ ተሐሳስባኻ ናይ ካልኦት ሰባት ንውሽጣው ሰላም ከኽዘርጎ ዘይምፍቃድ እዩ ዝብል ሓሳብ እዩ ጠባይ ወይ ተሐሳስባ ናይ ካልኦት ሰባት ንውሽጣው ሰላም ከኽዘርግዎ ምስ ተፈቀድ ኣብ ምንባርካ ከይተሐጎስካ ምንባር ምዃኑ ተረዳእ ደቂ ሰባት ኣብ ህይወትና ሓደ ነገር ዝተዋሃበና እንተሎ ፍቃድ እዩ ብዘይ ፍቃድና ከጨንቅና ዝኽእል የለን ብዘይ ፍቃድና ወን ከሕጉሰና ዝኽእል የለን ጠባይ ነተሐሳስባ ናይ ደቂ ሰባት ከሕጉስ ኣይክእልን እዩ ማለት ሓራቅ እንተኮይኑ ሓራቅ እዩ መዳናገር እንተኮይኑ መዳናገር እዩ ክፉእ ዝሓስብ እንተኮይኑ ክፉእ እዩ እቶም ዝበደሉ ሰባት ዘይኮኑ እቲ ጠባይ ወይ ኣተሐሳስቦኦም ምዃኑ ኩሉ ግዜ ኣብ ግምት ክትእትዎ ዝግባእ እዩ እቲ ነዚ ክቆጻጸር ዝኽእል እውን ናትካ ተሐሳስባን ጠባይ ምዃኑ ኩሉ ግዜ ክትፈልጦ ዝግባእ ግዴታ እዩ ክብድልኻ ዘሎ እዩ ንስኻ ንበደለማ ውሽጥኻ ክትእትወን ዘይክትእትወን ሓላፍነት ናትካ እዩ እንተ እቲኻዮ ካብኦም ዝፈልየ ይብልካን እንተ ዘይእቲኻዮ ግን ንነፍስኻ ብዕስፊ ምዕባእ እዩ ሰዓን ክትጻወሮ ዘይምኽኣልካን ንበደሎም ኣብ ውሽጥኻ ምጻርን ዘምጸልካ ዘውርደልካን ሃስያ ምሕራዮ ሓጎስካ ይዝረግ ኣብ ዘይተደለየ ቆይቐን በኣስን ተኣቱ ንዕኦም ክትቅይሮም ኣብ ክንዲ ምኽኣል ንሶም ክቅይሩኻ ትፈቅድ ቂምታን ካልእን እውን ይወልድ ምስ ሰባት ምንባር ብዙሕ ምዝራብ ዘሎ ኣብ ክንዲ ምርድዳእ ምክታዕ ዝበዝሖ ዓብዪ ቃልሲ ምዃኑ እዩ ግድን ንዓኻ ዝሕርቕ ዘረባ ከጋጥመካ ዘሎ እዩ እንተኾነ ከምዚ ኢሎም ንኢልካ ካብ ክንዲ ምስኦም ምሕራቕ ወይ ተዓጊስካዮም ሱቕ ምባል ወይ ሸለል ኢልካዮም ምኻድ ዝበለጸ እዩ እምበር ምስኦም ምምላስካ ዝወልድ ነገር እንተልዩ ሕርቃን እዩ ሕርቃን ን10 ደቂቕ ሕማም ከነሳ ኣብዛ ዓለም ዘውረደቶ ክሳራ ብዙሕ ምዃኑ ተገንዘብ ነዛ ናይ 10 ደቂቕ ሕርቃን ምስ ትጻወራ ትህበካ ውጽኢትን ምስ ዘይትጻወራ ትህበካ ውጽኢትን ነዛ ጽሑፍ ነዛ ቪድዮ ቋሪጽካ ምሕሰብ ጠጠው ቢልካ ሕሰብ ቃል ኣምላኽ ንኽፉእ ብኽፉእ ኣይትመልስ ሓንቲ መተልሕኻ ንዝውቕዓካ እቲ ሓንቲ እውን ሃቦ ዝበለ ነዚ ንምርዳእ እዩ ሓቂ እዩ ንኽፉእ ብኽፉእ ምምላስካ ትኸስፎ ነገር የለን እንትርፎ ክፉእ እንተተጸፋዕኻ እውን ካብ ክትጽፋዕ ምድላይ ካልኣይ ግዜ ክትጽፋዕ ምድላይ ዝበለጸ እዩ ካብ ክትጽፍዕ ምድላይ ካልኣይ ግዜ ክትጽፋዕ ምድላይ ዝበለጸ እዩ ካልኣይቲ ገጽካ ክትህብ እንተዘይደለኻ እንተዘይከኣልካን እውን ጸገም የለን እታ ገዳሲ ክትጸፍዕ ጥራሕ ኣይትለ ስለዚ ዝበዝሕ ምንባርካ ምስ ደቂ ሰባት ስለትሕልፎ ሓደ ክለምዶ ዘለካ ትዕግስቲ ምዃኑ ተረዳእ እቲ ዝዓበ ናይ ናብራ ጅግና ትዕግስተኛ ምዃኑ ፍለጥ ስለዚ ትዕግስተኛ ኩን ኣብ ዓለም ክንጥንቅቐሉ ንኽእል ንኻልኦት ንኸይንብድል እዩ ካልኦት ከይብድሉና ክንጥንቅቕ ግን ኣይንኽእልን ኢና ፍቕሪ ቃል ጥራሕ እያ ክሳብ እቲ ናታ ጽባቐ ዘየማእኸልላ እቲ ጽባቐናታ ከዓ እቲ ኣብ ልዕሊ እቲኦም ዘፍቀርካዮም ጥራሕ ዘይኮነ ዋላ ኣብ ልዕሊ እቲኦም ጸላእትኻ ትርእዮ ሓልዮት ክብረት ንጽህና ልቢ ብሓፈሻ ኩሉ ትገብሮ ሰናይ ነገር ብዘይ እዞም ነገራት ግን ፍቕሪ ቃል ጥራሕ እያ ፍቕሪ ዝያዳ ጠቃሚት ንነብስኻ እያ ንዝኾነ ሰብ ምፍቃር ክትብድል ትኽእል ኢኻ ግን ምፍቃርካ ንሂወትካ ዓብዪ ሓጎስ እዩ ምክንያቱ እታ ደቂ ሰባት ተፍቅር ልቢ ኣብ ቅድሚት ኩሉ ዝርኢ ልዑል ኣምላኽ መወዳእታ ፍጻሜ ስለ ዝኾነት ፍቕሪ ሓንቲ ግዜ ጀሚራ ክሳብ መወዳእታ ትጓዓዝ ዘይተቀየረ ሕብሪ እያ ፍቕሪ ኣብ ህይወት ትነብር ከም ዘለኻ ትሕብር ስምዒት ናይ ውስጥኻ እያ ፍቕሪ ኣብ ሸምዓ ናይ ዝወላዕኻ ብሓንሳብ ናይ ዝደቀስካ ብሓንሳብ ናይ ዝተደረርካ ወይ ህያባት ናይ ዝተለዋወጥካ ትምስረት ኣይኮነትን ፍቕሪ ብምሉእ ልብኻን ሓሳብካን ሓይልኻን ንእግዚአብሔር ኣምላክካ ኣፍቅሮን ከምኡ ድማ ንብጻይካ ከም ነፍስኻ ኣፍቅሮ ኣብ ትብል ቃል ከምኡ ድማ ኣብ ምትሕልላይ ክብረት እተመስረተት ጥራሕ እያ ሓቀኛ ፍቕሪ ኣብቲ ሓቂ ዘየለውሉ ክርከብ ኣይኽእልን እዩ ኣብቲ ሓቂ ዘለዎ ድማ ክሕባእ ኣይኽእልን እዩ ፍቑራት ንሕድሕዶም ንምፍልላይ ንምጽላእ ንምቅያም ንምበኣስ ኢዶም ኣይህቡን እዮም ፍቑራት ብቕልል ዝበለ ንምቅርራብ ንምፍቃር ንምትሕድዳግ ንምትዕራቕ ጥራሕ እዮም ኢዶም ዝህቡ ከምዚ ክንከውን ከምዚ ክፈልጥ ልቢ ዘለና ክንከውን እግዚአብሔር ብጸጉ ይደግፈና ስለለዳመጽኩም ንኽብረት ያበለይ ጸሓፊ ፊልዲ ወና ንምቁር ቃንዛ